ሓቅታት ብዛዕባ ኖርወይ። ምንጪ ካብ samfunnskunnskap.no። ኖርወይ ንጉሳዊ ስርዓት ትኽተል ሃገር እያ። ርእሰ ሃገር ንጉስ ሃራልድ ይበሃል። መዓርግ ንግስነት ዝወራረስ እዩ። ኣብ ኖርወይ 5.5 ሚልዮን ሰባት ይነብሩ። ዳርጋ 75 ሚእታዊት ካብቶም ተቐማጦ ኣብ ገማግም ባሕሪ ዝነብሩ እዮም። ፍርቂ ካብቲ ህዝቢ ኣብ ምብራቓዊ ሸነኽ እዩ ዝነብር። ኣብ ኖርወይ ክልተ ሃገራዊ ተፈላጥነት ዘለዎም ወግዓውያን ቋንቋታት ኣለዉ። ንሶም ከኣ ኖሽክ ከምኡውን ቋንቋ ሳሚስክ ይበሃሉ። ኖሽክ፣ ቡክሞልን ኒኖሽክን ዝበሃሉ ክልተ ናይ ጽሑፍ ቋንቋታት ኣለዎም። ስፍሓት ኖርወይ 385,178 ትርብዒት ኪሎ ሜተር እዩ። ህንዲ ዳርጋ ብ10 ዕጽፊ ካብ ኖርወይ ትዓቢ። ኖርወይ ምስ ሽወደን፣ ፊንላንድ፣ ሩስያን ትዳወብ። ርእሰ ከተማ ኖርወይ ኦስሎ ትበሃል። ኦስሎ ኣብ ኖርወይ እቲ ዝዓበየ ከተማ ኮይና፣ ከባቢ 700,000 ተቐማጦ ኣለዋ። እተን ኣርባዕተ ዝዓበያ ከተማታት ኖርወይ ኦስሎ፣ በርገን፣ ትሮንድሃይም፣ ስታቫንገር እየን። እቲ ደቡባዊ ጫፍ ናይ ኖርወይ ሊንድነስ ይበሃል። እቲ ሰሜናዊ ጫፍ ኖርወይ ኣብ ሰሜን ክቢ ዝርከብ ኪንቬሸልድን ይበሃል። ስቫልባርድ ብኖርወይ ዝውነን እኩባት ደሴታት እየን። ኖርወይ ኣብ 15 ዞባታት ፊልከ ዝተመቐለት እያ። ኖርወይ ኣብ 356 ምምሕዳራት ወይ ኮሙነ ዝተመቐለት እያ። ኖርወይ ብዙሕ ኣኽራን ዘለዎ ዓቢ ቦታታት ኣለዋ። ብዙሕ ዱር እውን ኣሎ። እቶም ዓበይቲ ዱርን ናይ ኣኽራን ቦታታትን በረኻ ሰብ ዘይነብሮምን እዮም። ኣብ ገለ ኣኽራን ዘለዎም ከባቢታት እምባ በረድን ፈጺሙ ዘይመክኽ ውርጪ በረድ ንረክብ። ገማግም ባሕሪ ኖርወይ 25,148 ኪሎ ሜተር ንውሓት ኣለዎ። እዚ ርሕቀት እዚ ማዕረ ክልተ ዕጽፊ ዙርያ ቅናት ምድሪ ዝመዓራረ እዩ። እቲ ኣብ ገማግም ባሕሪ ዘሎ ተፈጥሮ ካብ ደቡብ ናብ ሰሜን ዝተፈላለየ እዩ። ብዙሕ ቦታታት ንኣሽቱን ዓበይትን ወሽመጥን ወይ ፊዮርድ ኣጸቢቖም ናብ ውሽጢ እቲ ቅርጺ መሬት ይኣትዉ። ኣብ ገማግም ባሕሪ ከባቢ 50,000 ዝኾና ደሴታት ኣለዋ። እንተኾነ ሰብ ዝነብረን ውሑዳት ደሴታት እየን። ገለ ካብተን ደሴታት ምስ ቀንዲ መሬት ዝራኸበ ድልድል ወይ ገለርያ ኣለወን። እተን ካልኦት ደሴታት ግን ብመሰጋገሪ ጃልባ ወይ ፋርየ ጥራይ እየን ዝራኸባ። ኣብ ኖርወይ ምጋሽ ቀሊል እዩ። እቲ መስመር መራኸቢ ህዝባዊ መጓዓዝያ ብጽቡቕ ኣገባብ ዝተሃንጸ እዩ። ሰብ ብመኪና፣ ብኣውቶቡስ፣ ባቡር፣ መርከብ ወይ ነፋሪት ክጓዓዝ ይኽእል። ፊዮርድ ቅራር ባሕሪ እቲ ዝነውሐ ፊዮርድ ሶግንፊዮርድን ተባሂሉ ዝጽዋዕ ኮይኑ፣ 240 ኪሎ ሜተር ንውሓት ድማ ኣለዎ። ኣብቲ ዝዓሞቐ ክፋሉ ከኣ 1,308 ሜተር ዕምቆት ኣለዎ። ኣኽራናት ከኣ ዳርጋ 50 ሚእታዊት ካብ ስፍሓት መሬት ኖርወይ ብኣኽራናት ዝተሸፈነ እዩ። እቲ ዝነውሐ ከረን ጋልሆፒገን ይበሃል። ካብ ጽፍሒ ባሕሪ ከኣ 2,469 ሜተር ብራኸ ኣለዎ። 37 ሚእታዊት ካብ ስፍሓት መሬት ኖርወይ ብዱር ዝተሸፈነ እዩ። ዝሕረስ መሬት ንሕርሻ ዝኸውን መሬት ኖርወይ 3 ሚእታዊት ካብ ስፍሓት መሬት ጥራይ እዩ። ኣብ ኖርወይ 450,000 ቀላያት ኣለዉ። ካብዚኣቶም እቶም 18 ካብ 50 ርብዒት ኪሎ ሜተር ዝዓብዩ እዮም። እቲ ዝዓበየ ቀላይ ሚዮሳ ተባሂሉ ይጽዋዕ። ወሓይዝን መንጫዕጫዕታን ኣብ ኖርወይ 20,000 ኣቢሉ ዝኸውን ወሓይዝ ኣለዎ። እቲ ዝነውሐ ግሎማ ተባሂሉ ዝጽዋዕ ኮይኑ ልዕሊ 600 ኪሎ ሜተር ዝንውሓቱ እዩ። መንጫዕጫዕታ ኣብ ምህርቲ ኤሌክትሪክ ኖርወይ ኣገደስቲ እዮም። እቲ ዝዓበየ ኣብ ኖርወይ ዝርከብ እምባ በረድ ዩስተርዳልስበርን ይበሃል። ግዝፊ ድማ 487 ትርብዒት ኪሎ ሜተር እዩ። ኣብ ገለ ቦታታት እቲ በረድ 600 ሜተር ርጉዲ ክህልዎ ይኽእል እዩ። እቲ ኣብ ኖርወይ ዘሎ እምባ በረድ በብዓመቱ ብብዝሒ እናመኸኸ እዩ ዝኸይድ ዘሎ። ኖርወይ ንሸነኽ ሰሜን ኣዝያ ርሒቓ እያ እትርከብ። ይኹን እምበር፣ እቲ ኣብዚ ዘሎ ኵነታት ኣየር ካብቲ እንሓስቦ ንላዕሊ ፍኹስ ዝበለ እዩ። ንፋስ ጋልፍ ካብ ደቡባዊ ኣትላንቲክ ውቅያኖስ ናብ ገማግም ባሕሪ ኖርወይ ኣዝዩ ውዑይ ማይ ተሰኪሙ ይመጽእ። እዚ ድማ ካብቲ ኣብዚ ከባቢ ክረአ ዝግብኦ ዓቐን ሙቐት ክብ ከም ዝብል ይገብሮ። ክሊማ ካብ ሓደ ክፋል ሃገር ናብ ካልእ ሃገር ይፈላለ። ኣብ መንጎ እቲ ገማግም ባሕርን ውሽጣዊ ክፋል ሃገርን እውን ዓቢ ፍልጠት ኵነታት ኣየር ኣሎ። ኣብ ሰሜን ኖርወይ እቲ ክረምቲ ኣዝዩ ነዊሕ፣ ቆራርን ጸልማትን እዩ። ኣብ ግዜ ሓጋይ ሓጺር እኳ እንተዀነ፣ ብሰንኪ ፍርቂ ለይቲ ጸሓይ ምህላዉ ግን ብርሃን ደስ ዘብልን እዩ። ኣብ ደቡባዊ ኖርወይ ኣብ ክረምቲ ኣብ ውሽጢ ክፋል ሃገር ኣዝዩ ብዙሕ ውርጪ ክህሉ ከሎ፣ ኣብ ገማግም ባሕሪ ግና ሒደት ውርጪ እዩ ዘሎ። ኣብ ደቡባውን ምብራቓውን ኖርወይ መብዛሕትኡ ግዜ ባህ ዘብልን ምዉቕ ሓጋይን እዩ ዘሎ። ኣብ ምዕራባዊ ኖርወይ ጽድያ ቀልጢፉ እዩ ዝጅምር። ኣብ ምብራቓዊ ኖርወይ ካብ ምዕራባዊ ኖርወይ ዝያዳ ዝናብ ይረአ። ኣብ እዋን ቀውዒ ኣብ ምሉእ ገማግም ባሕሪ ካብ ምዕራብ ኖርወይ ናብ ሰሜን ገጹ ህቦብላ ንፋስ ክህሉ ይኽእል። ኣብ ኖርወይ እቲ ተርሞሜተር 25 ዲግሪ ሰንቲግሬድ ሙቐት ምስ ዘርኢ ብርቱዕ እዩ ንብል። እቲ ዝለዓለ ኣብ ኖርወይ ተመዝጊቡ ዘሎ ዓቐን ሙቐት ፖዘቲቭ 35.6 ዲግሪ ሰንቲግሬድ እዩ። እዚ ኣብ 20 ሰነ 1970 ዓመተ ምህረት ኣብታ ኣብ ምብራቓዊ ኖርወይ ትርከብ ኒስቢየን ትበሃል ቦታ ዝተዓቀነ እዩ። እቲ ዝተሓተ ኣብ ኖርወይ ተመዝጊቡ ዘሎ ዓቐን ሙቐት ኔጋቲቭ 51.4 ዲግሪ ሰንቲግሬድ እዩ። እዚ ኣብታ ሰሜን ኖርወይ ትርከብ ክራሽክ ትበሃል ቦታ ኣብ 1 ጥሪ 1886 ዓመተ ምህረት ዝተመዝገበ እዩ። ጽን ኢልኩም ስለ ዝሰማዕኩምኒ የቐንየለይ። ኢሳያስ ተስፋየ ካብ ሃገረ ኖርወይ። ሰላም ምሸት።